ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ኣብዛ ኩርናዕ ቁም ነገር ምስ ዋዛ ዝብል ስያመ ሂብናያ ዘለና ፈላሚት መደብና፣ ዝተፈላለዩ ቁም ነገር ምስ ዋዛ ሓዘል ትሕዝቶታት ኢና ኣቀናቢርና ሒዝናልኩም ቀሪብና ኣለና እሞ፣ ሃየ ሰዓቡና። ታሪኽ ኣብ ዝተፈላለየ ኩርናዓት ዓለም ብቕድን ግዜን ክራኸብ ዘይክእል፣ ካብ ናብ ዝተፈልየ ፍጻመ ሓዚሉ ካብ ዝስነድ ንጥፈታት ናይ ሓደ ሃገር፣ ሕብረተሰብ ወይ እውን ውልቀ ሰብ እዩ። በዚ መሰረት ካብ ታሪኽ ብዙሕ ክንመሃር ክንክእል ዘኽእለና ኣጋጣሚታት ማእለያ የብሎምን። ኣብ ገሊኡ ከም መወከስን ሓፈሻዊ ድሕረ ባይታ ናይ ዝተገደስካሉ ኣርእስትን ኮይኑ ከገልግል እንከሎ፣ ኣብ ገለገለ ግዜ ድማ ዝሓለፉ ሕማቕ ታሪኽ ዳግም ንኸይክሰቱ መምሃርን መዘኻኸርን ክኸውን ይረኣዩ። ብኻልእ መዳይ እውን ስነዳን መጽናዕትን ታሪኽ ሕሉፍ ምስ ህሉው ኩነታት ብምትእስሳርን ብምግንዛብን ንመጻኢ ክትግምቶን ክትእምቶን ካብ ዝሕግዝ ሓደ ካብ ዝዓበዩ መካኒዝም ወይ ሜላ ምንባር እናተባህለ ክጥቀስ ይስማዕ። ዝኸበርኩም ተኸታተልትና፣ ኣብዛ ኣብ ነፍሲ ወከፍ ናይ ግዜ መቐን መዓልታዊ ታሪኻዊ ንጥፈታት ካብ ምስንዳእን ምእንጋድን ዘይተድሓርሕር ዓለም፣ ብዙሓት ንኽትኣምኖምስ ይትረፍ ንኽትሰምዖም ከማን ግር ዘብሉኻን ዘደንጽዉኻን ፍጻሜታት ይረኣዩ እዮም። ክውንነት እቲ ፍጻመ ሰሚዕካ እንትርፎ ዝተፈብረኸ ጽውጽዋያዊ ዛንታ እምበር፣ 100 ሚእታዊት ሓቀኛ ኩነት እዮም ኢልካ ክትኣምኖም ዘጸግሙ ተባሂሎም ካብ ዝስምዑ ምስጢራውያን ፍጻሜታት ዓለምና ማእለያ የብሎምን። ንሎሚ እምበኣር ንኡስ ኣርእስቲ ፍጻሜታት ታሪኽ እነቕርቦ ትሕዝቶ እዩ ክኸውን። ሰናይ ምክትታል። ንድፊ፣ ሕብርን ዓቐንን ባንዴራ ኣሜሪካ ብትሕቲ ዕድመ ኮተቴ። እዛ ኣርማን መለለይን ሃገረ ኣሜሪካ ተባሂላ እትጥቀስ ባንዴራ፣ እዚ ሎሚ በጺሓቶ ዘላ ደረጃ ትርኢት ንኽትሕዝ ዝሓለፈቶ መስገደላት ንኹለን ክፍለ ሃገራት ዘማእከለ ንክኸውን፣ ነዊሕ ናይ ውረድ ደይብ ዘተ ዝሰገረ ዝመስለና ሰባት ሒደት ኣይኮናን። እቲ ሓቀኛ ምስጢር ንድፊ እዛ ን54 ክፍለ ሃገራት እትውክል ባንዴራ ዘቕረበ ግና ወዲ 17 ዓመት ተማሃራይ እዩ። እዚ ኣብ 1958 ኣብ ሓደ ቤት ትምህርቲ ትምህርቱ ዝከታተል ዝነበረ ሮበርት ጂ ሃፍት ዝተባህለ ኮተቴ፣ ከም ሓደ ኣካል ናይ ትምህርታዊ ንጥፈታቱ ፕሮጀክት ክሰርሕ ኣብ ዝፈተነሉ ግዜ እዩ፣ እዛ ባንዴራ ህላውነታ ኣብ ዓለም ክቀላቐል ዓቢ እጃም ንኽጻወት ዝደረኸ ኣጋጣሚ ዝተፈጥረ። እዚ ንሓንቲ ካብ ፍሉጣት ባንዴራታት ዓለምና ክነድፍ ወይ እውን ክስእል ዝኸኣለ ሮበርት፣ እዛ ባንዴራ ንኹለን ክፍላተ ሃገራት ኣሜሪካ ኣብ ስእል ከስፍረን ዝደረኾ ቀንዲ ረቋሒ፣ ኣብቲ ግዜ እቲ ኣላስካን ሃዋይን ናብ ሕቡራት መንግስታት ኣሜሪካ ንኽጽንበራ ትጽቢት ዝግበረሉ ዝነበረ ግዜ እዩ ነይሩ። ሮበርት ግና ብዘይ ነግ ፈረግ ብምሉእ ርእሰ ተኣማንነት ኣብ ካርታ ኣሜሪካ የእትዩስ ምስተን ህላውነተን ዕሊ ገይረን ዝነበራ ክፍለ ሃገራት ክሰርዐን ምኽኣሉ ሓደ ካብቲ ብፍሉይ ከጸውዖ ዘኽኣለ ፍጻመ ኮይኑ ኣብ ታሪኽ ዓለም ሰፊሩ ይርከብ። ሮበርት ከምዚ ዝኣመሰለ ስርሓት ዋላ እኳ ክቕርብ እንተኸኣለ፣ ነዛ ሎሚ ንመላእ ሃገረ ኣሜሪካ ክትውክል ትኽእል እያ ዝብል ግምት ዘይተዋህባ ባንዴራ ብምስኣሉ ግና፣ ኣብቲ ግዜ እቲ ንስርሑ ዝገምገመ መምህሩ በታ ስእሊ ከም ዘይተሓጎሰ እዩ ዝገልጽ። በዚ ምኽንያት እዛ ስእላዊት ፕሮጀክት ንሮበርት ከም ውጽኢት ጻዕሩ ምስቶም ብሉጽ ፕሮጀክት ዘዳለዉ ተማሃሮ ከተጸውዖ ኣይከኣለትን። በዚ መሰረት በዛ ስራሕ እዚኣ B ዝብል ናይ ካልኣይ ደረጃ ዘትሕዝ ውጽኢት ከመዝግብ ከም ዝተገደደ እዩ ዝንገር። እቲ ዝገርም ግና ን54 ክፍላተ ሃገራት ውክልና ዘእተዋ ከዋኽብቲ ክገብረላ ብምፍታኑ ካብ መምህሩ ተሪር ወቐሳ ከም ዝበጽሖ ይሕበር። ሮበርት ዝተጠቕመለን ከዋኽብቲ ብኻልእ መዳይ ንነብሱን ደረጃ መንፈዓቱን ዝግምግም ኣጋጣሚ እዩ ክኸውን ክኢሉ። ምኽንያቱ መምህሩ ኣብ ኣሜሪካ ክንደይ ክፍለ ሃገራት ከም ዘለዋ ክትፈልጥ እውን ኣይከኣልካን ዘለኻ፣ ኣዚኻ ኣዚኻ ተሕዝን ተማሃራይ ብምባል ዘባጨወሉ ዘረባ ኣብ ስነ ኣእምሮኣዊ ኩነት ሮበርት ፍሉይ በሰላ ከኸትል እዩ ነይሩ እቲ ትጽቢት። ብዘረባ መምህሩ ዘይተዳህለን ብዙሕ ኣተኩሮ ዘይገበረሉን ሮበርት ግና ነታ ዝሰኣላ ናይ ቤት ትምህርቲ ፕሮጀክት ናብ ማእከላይ ቤት ጽሕፈት ኣሜሪካ ዋይት ሃውስ እዩ ሰዲድዋ። በዚ መሰረት ካብ ልዕሊ 1500 ንድፊ ስእሊ ንሕቡራት መንግስታት ኣሜሪካ እትውክል ባንዴራ ዝተመርጸት ግና ናይዚ ወዲ 17 ዓመት ሮበርት እያ ክትከውን ክኢላ። ንዝኽሰቱ ዝነበሩ ሓደስቲ ምዕባለታት ማለታ ዝተረድአ መምህሩ ግና ድሒሩ ይቕሬታ ብምሕታት ነታ ብሰንኪ ግንዛበ B ዝብል ውጽኢት ዝተዋህባ ፕሮጀክት ሮበርት ናብ A ክቕይራ ከም ዝተገደደ ይንገር። እቲ ኣዝዩ ዘገርምን ንኹሉ ምስጢራዊ ፍጻመ ኮይኑ ተሰኒዱ ዘሎ ግና፣ እዚ ኣብ ወዲ 17 ዓመት ኮይኑ ነዛ ብ54 ከዋኽብቲ ዘጌጸት ባንዴራ ብምስኣል፣ እተን ሎሚ ንዓለም ተዛርብ ዘላ ኣሜሪካ ክፈጥራ ክኢለን ዘለዋ ሃገራት ኣብቲ ግዜ እቲ ኣብ ሓደ ክሓብራየን ዝብል እሙንቶ ክሓድሮ ዝኸኣለስ እንታይ ዝተራእዮ ነገር ኮይኑ እዩ ዝብል ሓሳብ ነበረ። እዚ ኩነታት ድማ ሓደ ካብቲ ክሳብ ሎሚ ኣብ ህሉው ኩነታት ብምዃን ንመጻኢ ክትግምቶ ምኽኣል ማዕረ ክንደይ ነገራት ግልጺ ኮይኖም ክረኣይዎ ይኽእሉ ነይሮም ንምግማቱ ካብ ዘተሓሳሰበ እዩ ነይሩ። በዚ ድማ ሓደ ካብቲ ደቂቕ ክትትል ክግበረሉ ዝግባእ ግናኸ ብሰንኪ ሸለልትነት ዝተኸስረ ዕድል ብምባል እዚ ኮተቴ ኣብ ግዚኡ ብርክት ዝበሉ ፍጻሜታት ብምትንባይ ኣብ ጉዕዞ እዛ ዓለም ክኽሰቱ ዘይነበሮም ፍጻሜታትን ንኸንቱ ሓሊፎም ተባሂሉ ክጥቀስ ካብ ዝስማዕ ዓለምና ካብ ዝኸሰረቶ ኣገዳሲ ፍጻመ ኮይኑ ተሰኒዱ ኣሎ። ኣዋጅ ኲናት ኣብ ልዕሊ ደማሙ። ነዚ ብሂል እዚ ዘረጋግጽ ወግዓዊ ታሪኻዊ ምንጪ ክርከብ እኳ እንተዘይከኣለ፣ ጳጳስ ግሪጎሪ ናይ መወዳእታ መወዳድርቲ ዘይብሉ እከይ ሰብ ምንባሩ ዘመልክቱ ኣሰራት ንምርካብ ግና ከም ዘይተሸገሩ ተመራመርቲ ታሪኽ ይገልጹ። ግምታት እዞም ኣብ ታሪኽ ሰፊሕ ዳህሳስን ምርምርን ዘካይዱ ምሁራት፣ ኣዋጅ ኲናት እዚ ሃይማኖታዊ መራሒ ኣብ ልዕሊ ደማሙ ምስጢራዊ ተልእኾ ክህልዎ ከም ዝኽእል እዮም ኣብቲ ካብ ብዙሓት ወገናት ዝረኸብዎን ነዚ ታሪኻዊ ክውንነት ዘረጋግጽ ዘረባታትን ምርኩስ ብምግባር ነዚ ዝብሉ ዘለዉ። ንሳቶም ወሲኾም፣ እቲ መደንገልን ሰብ ዘሰክሕን ምንባሩን ዝገልጽ ወቐሳታትን መግለጺታትን እዚ ጳጳስ ከም ቀዳምነት መበገሲ ገይሮም ንዝረኸብዎ ሓበሬታ ምርኩስ ብምግባር ዘካየድዎ ዳህሳስ፣ ግሪጎሪ ሓደ ግዜ ኣብ ልዕሊ መላእ ኣህጉር ኤውሮጳ ዝነበራ ደማሙ ብሓፈሻ፣ ብፍላይ ድማ ጸለምቲ ደማሙ ሰፊሕ ኲናት ኣዊጁ ምንባሩ የረድኡ። ንሱ ነዚ ክገብር ዝደረኾ ቀንዲ ምኽንያት ክገልጹ እንከለዉ ድማ፣ እዚ ጳጳስ ጸለምቲ ደማሙ እተን ቀንዲ ስዉር ሰይጣናዊ ንጥፈታት ዘሳስያ ልኡኻት ዲያብሎስ ምዃነን፣ ምስ ደቂ ሰብ ብምዃን ከኣ ንኩሉ ሃይማኖታዊ መዳይ ደቂ ሰብ ብሓፈሻ፣ ንክርስትያን ድማ ብፍላይ ኣብ ህይወቱ ቅሱንን ሃይማኖታዊ ስነ ምግባር ዝእዝዞን ዝጠልቦን ቅድመ ኩነት ንኸይማላእ ካብ ዝጻረራ እከያት ፍጥረት እየን ዝብል ውልቃዊ ኣረኣእያ ዝብገስ ምዃኑ ይጠቕሱ። በዚ ምኽንያት ኣብ 13 ክፍለ ዘመን ቁጽሪ ናይተን ኣብ ኣህጉር ኤውሮጳ ዝነበራ ደማሙ ብርኡይ ከንቆልቁል ከም ዝኸኣለ ይግለጽ። ከም ሳዕቤን ናይዚ ድማ ኣብቲ ግዜ እቲ ብሕማም ተላገብ ዝተለኽፈ ኣናጹ ናብ መላእ ኣህጉር ኤውሮጳ ከስፋሕፍሕ ዕድል ዝኸፍት ኣጋጣሚ ምንባሩ እዩ ዝሕበር። ነዚ ጳጳስ ብእከይ ንጥፈታቱ ካብ ዝዝከሩ ሃይማኖታዊ መራሕቲ ሓደ ተባሂሉ ከጸውዖ ዘኽእል ቀንዲ ምስጢር ድማ እዚ ዝተጠቕሰ ኮይኑ ከብቅዕ፣ ብሰንኪ ዓለም ዝዓቀበቶ ፍጻመ ምስጢሩ ከይተጋህደ ክጸንሕ ዘኽኣለ ኩነት ተባሂሉ ድማ ይግለጽ። ድሕሪ ምጽናት እዘን ደማሙ ንማሕበረሰብ ዓለም ዘሰንበደን ዘሰክሕን ምትእትታው በናጹ ዝሰዓበ ሕማም ፌራ ከኣ ኣብ ምንቁልቋል ቁጽሪ ህዝቢ ዓለም ዓቢ ግደ ዝነበሮ ሕማም ኮይኑ ተመዝጊቡ እዩ። እዚ ነገር እዚ ክውን ንክኸውን ዝደረኸ ድማ ህላወ ደማሙ ብሰንኪ እቲ ኣቐዲሙ ዝተኣወጀ ኲናት ፍጹም ክጠፍኣ ምኽኣለን ነበረ። ምጽናት ደማሙ ብጳጳስ ጆርጅ ምስዚ ሕማም ብምትእስሳር ብልክዕ እዚ ሃይማኖታዊ መራሒ ንሰናይ ዝተበገሰ ዕላማ ከም ዘይነበረ ብብዙሓት ወገናት ክውቀስ እዩ ተሰሚዑ። በንጻሩ እኳ ደኣ ነቲ ንሱ እዘን ደማሙ ክጠፍኣ ኣለወን ኢሉ ዝገለጾ መምርሒ ዝጻረር ሰይጣናዊ ተግባር ዘቐድም እከይ ሓሳብ ተባሂሉ ክኹነን ዝግባእ ተግባር ብሰንኪ እቲ ኣብቲ ግዜ እቲ ዝነበሮ ዝለዓለ ናይ ተሰማዕነት ጽፍሒ ከይተሓተተ ክሓልፍ ካብ ዝተራእየ ዓለምና ካብ ዝዓቀበቶ ምስጢራዊ ፍጻሜታት ተባሂሉ ካብ ዝጽዋዕ ሓደ ክኸውን ከም ዝኸኣለ ይዝንቶ። ነቲ ጳጳስ ጆርጅ ኣብ 13 ክፍለ ዘመን ዝገበሮ ኣካታዕን ኣዛራብን ኣርእስትን ዝተዓዘቡ ወገናት ድማ ምስቲ ሎሚ ብምዕቡላት ወገናት ቁጽሪ ህዝቢ ዓለም ንምንካይ ዘካይድዎ ዘለዉ ዘይስነ ምግባራዊ ውሳኔታት ብፍላይ እኳ ምስፍሕፋሕ ኮቪድ-19 ኮነ ኢልካ ብጉጅለታት ውልቀ ሰባት ዝተኣታተወ ሕማም ምዃኑ ዝሕብር መግለጺታት ተጋዊሑ ብምንባሩ ነዚ ኣብ ግምት ብምእታው ከተኣሳስርዎን ከወዳድርዎን እንከለዉ ብልክዕ ሃይማኖታዊ ዕላማ እዚ መራሒ ናበይ ገጹ ምንባሩ ንምግማቱን ምትንታኑን ከም ዘሸገሮም የረድኡ። ንፍሽኽታ። ብግዝፊ ናይ ሓንቲ መንገዳ ሒዛ ትጓዓዝ ዝነበረት ጓል ዝተገረሙ ክልተ ኣዕሩኽ ኮፍ ኢሎም እንከለዉ እቲ ሓደ ነቲ ካልኣዩ፣ "እዋእ፣ እዛ ዓርከይ እንታይ ደኣላ ደልያ እዚኣ?" ኢሉ ምስ ሓተቶ፣ እቲ ብጻዩ ዝሃቦ መልሲ፣ "ተንቀሳቓሲ ጉቦ" ዝብል ነበረ። ካልኣይ፣ ሓደ ሰብኣይ ንመገሻ ክኸይድ ውዒሉ ኣብቲ ዝደልዮ ቦታ ምስ በጽሐ፣ ሃነን ዘብል ወሓለ ዝሰርሓቶ ጸብሒ ዝግኒ ቀረብሉ። ኣብዛ ዝተጠቕሰት መዓልቲ ግና ናይ ነገር ኣጋጣሚ ጾም ኮይና ስለ ዝጸንሐት፣ እቲ ጋሻ ድማ ጸዋማይ ኣብ ርእሲ ምንባሩ ጠምዩ ነበረ። ነቲ ዝነበረ ሽሻይ ብቐሊሉ ክሓልፎ እውን ስለ ዘይደለየ፣ ንኽበልዕ ዝሃቦ መልሲ፣ "ደሓን ጾም እንድዩ፣ ብዘይብኡ እውን ጠምየ ስለ ዘለኹ መማዩ ሃቡኒ" ክብል መለሰ ይበሃል። እዝኒ መሰታ ቀዳሞት። እዝኒ መሰታ ቀዳሞት ኣብ ምስላታት ሕብረተሰብና ካብቶም ቀዳሞት ሓንቲ እያ። ምኽንያቱ ኩሉ እቲ ንስለ ሓደ ነገር ኢልካ እትምስሎ ምስላን ብሂል ቀዳሞትን ሳላ ሰማዒት እዝኒ ኢኻ ናብ ዳሕረዎት ወለዶ እተሰጋግሮ። ስለዚ ኸኣ ሓደ ካብቲ ባህላዊ ያታዊ ቅርስታትና ንምድህሳስን ንምእካብን እነጣይቐሎምን ንጥይቐሎምን ኣካላት እዝኒ እዩ። ንኣፋዊ ቅኔትን ካልእን ትሕዝቶታት ብሓፈሻ፣ ንኣፈ ታሪኽ ዝምልከት ከኣ ብቐንዱ ህላወ እዝኒ ኣገዳሲ ብምዃኑ ድማ እዩ እዝኒ መሰታ ቀዳሞት ዝበሃል። በሉ ገለ ካብቲ ብሰንኪ ግዜን ኩነታትን ከነርክበሉ ዘይከኣልና፣ ግናኸ ሳላ እዝኒ ካብ ዝተረኸበ ዛንታታት ወስ ከነብለልኩም። ሓደ ድኻ ገባራይ ብዕራይ ልፍንቲ ንምልማን ናብ ጭፉን ዝተባህለ ሃብታም በዓል ኣሓን ርኹብን ወዲ ሓወቦኡ ሰብኣይ ይኸደልኩም። ኣብ ድርኩኺት ደንብኡ ብምዃን ድማ፣ "ጭፉን ከመዓልካ ጭፉን፣ ጭፉንወ ከመዓልካ ጭፉን፣ ጎይታ ዓደቦኡ እንዲኻ ብድፉን፣ ድኻ ወዲ ሓወቦኡ ዘይፍንፍን፣ ብሽዓኻ ዝረድእ ከም ዕፉን" ክብል ተዳሃዮ። ነዚ ዝሰምዐ ጭፉን ኣዝዩ ደስ ስለ ዝበሎ፣ "ወይ ሓራስ ላም ወይ ሓደ ተስታይ ብዕራይ ዋንነትካ ክኸውን፣ ንሓዋሩ ንብረት ተኾነካ መሪጽካ ውሰድ" በሎ። በዚ ኣጋጣሚ ዘይሓሰቦ ዝረኸበ ድኻ ሰብኣይ ከኣ ብቕጽበት ነታ ዝነበረት ኩነት መዝሚዙ፣ ኣየናዮም ከም ዝመርጽ ከም ዝሓርበቶ ንምግላጽ፣ "ኣንታ ጭፉነኒ፣ ጭፉነኒ፣ ሆን ሆን ክኸውን፣ ሕረስ ሕረስ ዝብል ብዕራይ ደስ ይብለኒ፣ እምባሕ እምባሕ ክኸውን፣ ሕለብ ሕለብ ትብል ላም ዊን ዊን ትብለኒ፣ ነየናይ እሞ ክመርጽ ኢልካኒ?" በሎ እሞ፣ በቀራርብኡ ዝተመሰጠ ጭፉን ንኽልቲኦም ብሓደ ክወስዶም ስለ ዝወፈየሉ፣ ሓራስ ላምን ተስታይ ብዕራይን ሒዙ ከደ በሃል። ሪደርስ ዳይጀስት ኣብ ናይ 1984 ሕታሙ ኣስማት ደቂ ኣንስትዮ ምስ ምጅማር ፊደላት ኣተኣሳሲሩ ሓደ ትሕዝቶ ኣስፊሩ ነይሩ። ኣብ ትሕዝቶ እቲ ጽሑፍ ፈላሚ ፊደላት ኣስማት ደቂ ኣንስትዮ ምስ ባህሪአን ቀጥታዊ ዝምድና ከም ዘለዎ እዩ ድማ ዝጠቅስ። ኣብቲ ዝተሓበረ ግዜ ዋላ እኳ ዝበዝሓ ማዕከናት ዜና ዓለም ከም መዘናግዒ ጠሚተን ከቕርብኦ እንተፈተና፣ ኣብ ዝቐጸለ ግዜ ግና ብእንታይነት እቲ ነገር ክጠራጠራን ክመራመራሉን ከም ዝተገደዳ እዩ ዝሕበር። በዚ ምኽንያት እቲ ዝቐረበ ትሕዝቶ ኣብ ገለን ብልክዕ ንኽውንነት ዝገልጽ ምስ ቀጥታዊ ባህሪ ደቂ ኣንስትዮ ተዛማድነት ክህልዎ እንከሎ፣ ኣብ ገለን ግና ሚዛናውነቱ ዝሰሓተ ኮይኑ እዩ ተገምጊሙ። በዚ ኮይኑ በቲ እቶም ፊደላትን ዝርዝራዊ ባህርያቶምን ነዞም ዝስዕቡ ይመስሉ። ኣብ ከባቢና ምስ ዘለዋ ደቂ ኣንስትዮ እናወዳደርና ልክዕነቱ ክንፍትኖን ውጽኢታውነቱ ክሳብ ክንደይ ኣድማዒ ኮይኑ ረኺብናዮን ምግምጋሙ ንኸኽእለና ናባኹም ከነብሎ ኢና። ከምቲ ልሙድ ኣይትሕመቑ ናብቲ ትሕዝትኡ። ፈለምቲ ፊደላት ኣስማት ደቂ ኣንስትዮ ምስ ባህርያተን እንክዛመድ። ረ ክሳብ ሮ። ፈለማ ኣስማት ደቂ ኣንስትዮ በዚ ፊደል ምስ ዝጅምር፣ ንሳ እንታይ ከም እትደሊ ኣረጋጊጻ እትፈልጥ ሰብ እያ። ሕልምታታ ድሕሪ ነዊሕ ግዜ ከም ዝገሃድ ጽኑዕ እምንቶ ዘለዋ ዓይነት ሰብ ኮይና፣ ተስፋ ፈጺማ ዘይትቖርጽ እያ። እቲ ምንታይሲ፣ ኣብ መወዳእታ እቲ ሓቀኛ ሓጎስ ክትረኽቦ ዘጸግማን ዝብድሃን ኩነት ዘሎ ኮይኑ ስለ ዘይስምዓ። ሰ ክሳብ ሶ። ካብ ሰ ክሳብ ሶ ዘለዉ ፊደላት ስም እትውንኒ ጓል እንተኾይንኪ፣ ተኣፋፊትን ጸዋግን ባህሪ ዘለኪ ኢኺ። ስምዒታትክን ፍቕራዊ ኩነታትክን ናይ ዘይምንጽብራቕ ባህሪ እውን ኣለኪ። ውሽጥኺ ከመይ ከም ዘሎ ዝኾነ ሰብ ሃንደራ ኢሉ ክፈልጦ ኮነ ክርድኦ ኣሸጋሪት ብምዃንኪ፣ ኣብ ዝኾነ ቦታ ግዜ ምስ ሰባት ዘለክን ዝምድና ድሩት እዩ። ዋላ እውን ሰብ ዕቱብ ተበግሶ ወሲዱ ከጽንዓኪ እንተፈተነ፣ ዕድል እትህቢ ዓይነት ሰብ ከም ዘይኮንኪ ትንገሪ። ሸ ክሳብ ሾ። በዘን ፊደላት ዝጅምር ስም ዘለዋ ጓል ወትሩ በዓልቲ ተሪር ጠባይን ተቋጻጻሪት ነብሳን ቀረብታን እያ። ብተወሳኺ ማራኺ ጠባይ ዘለዋ ኣብ ርእሲ ምዃና ብዙሓት ፈተውትን ደለይትን ኣለውዋ። ብዘይካዚ ካብ ምስ ደቂ ኣንስትዮ ዝያዳ ቀረብታ ምስ ደቂ ተባዕትዮ ብምዃኑ ብኣንስታዊ ማራኽነታን ሰሓብነታን ዝያዳ ካልኦት ደቂ ኣንስትዮ ብልጫ ኣለዋ። ጸ ክሳብ ጾ። ካብ ጸ ክሳብ ጾ ፊደላት ዝመጀመሪኡ ኣስማት ዘለወን ደቂ ኣንስትዮ ኸኣ ሰጋእ መጋእ በሃልቲ፣ ምስ ከባቢአን ዝተኣሳሰራ ብምዃነን ጽምዋ ዝብህጋን ሰባት እየን። ዋላ እኳ ብትዕቢት ክጓዓዛ ክብላ ንክውንነት ሸለል ኢለን ዝሓልፋ ተኾና፣ ንስራሕ ብትግሃት ዝብገሳ ብምዃነን ካብቲ ዝበለጸ ባህርያተን ሓደ እዩ። ኣብ ነገራት ብዘለወን ዕቱብነት ዝመበገሲኡ ኸኣ ንዝሓለፈ ኩነታትን ፍጻሜታትን ከጻርያ ባህ ይብለን። እቲ ኣዝዩ ዘገርም ባህሪአን ግና ቀልጢፈን ዝመንዋ ምዃነን እዩ። ዘ ክሳብ ዞ። ብፊደላት ዘ ክሳብ ዞ ዝጅምር ኣስማት ዘለወን ደቂ ኣንስትዮ ደፋራት ግና ከኣ ርህሩሃት እየን። ግዜን ኩነታትን ዘይቅይረን ጽኑዓት ብምዃነን እውን ብብዙሓት ሰባት እምነት ክንበረለን ካብ ዝረኣያ ብሉጽ ባህሪ ዘለወን ደቂ ኣንስትዮ ተባሂለን ክጽውዓ ይስምዓ። እንተኾነ ግና ኣብ ገለገለ እዋናት ኣዝየን ጨካናትን ተናደፍትን ዝኾናሉ ግዜን ኩነታትን ከም ዘሎ ክዝንጋዕ ዘይብሉ ባህሪአን እዩ። እዚ ኸኣ ምስ ኩነታትን ክውንነትን እቲ ዝነብራሉ ሕብረተሰብ ብሓፈሻ ንከባቢአን ከኣ ብፍላይ መሲለን ናይ ምኻድ ባህሪ ኣለወን። ዝኸበርኩም ተኸታተልቲ፣ ብመሰረት ዳይጀስት ሪደር ምርኩስ ብምግባር ዝረኸብናዮ ሓበሬታ ፊደላት ገና ኣይተዛዘመን። ኣብ ዝቕጽል ዝተረፈ ካልእ ኣብ ዝርዝር ዝረኸብናዮም ፊደላት ክንጠቕሰልኩም ኢና። ብሓፈሻ ግን በዛ ፈሊምናያ ዘለና ሓዳስ ትሕዝቶ ተዘናጊዕኩምን ገለ ቁም ነገር ከሲብኩምን ክትኮኑ እናተተስፈና፣ ንሎሚ ኣብዛ መደብ ኣዳሊናዮ ዝነበርና ትሕዝቶ ክንዛዝም። ክሳብ ኣብ ዝቕጽል ብኻልእን ዝተፈልየን መደባት ንምለሰኩም፣ ላይክ ምግባርን ኮመንት ካብ ምጽሓፍን ኣይትብኮሩ ኢኹም። ብዝተረፈ ሰሰናዩ ንምነ፣ ሰሰናዩ ንምነ፣ ሰሰናዩ።